مع الله عند هزيم الرعود ولمع البروق ودفء المطر. الله في لألآت النجوم وحك الغيوم وضوء القمر. بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، كن مع الله يكن الله معك. ምስ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ኩን፣ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ምሳኻ ክኸውን እዩ። ነቢ ዓለይሂ ሰላቱ ወሰላም ኣብ ሓዲስ ኢሎሙና፣ من أحب لله وأبغض لله وأعطى لله ومنع لله فقد استكمل عرى الإيمان. ንረቢ ስብሓነሁ ወተዓላ ኢሉ ዝሃበ፣ ንረቢ ስብሓነሁ ወተዓላ ኢሉ ዝኸልአ፣ ንረቢ ስብሓነሁ ወተዓላ ኢሉ ድፈተወ፣ ንረቢ ስብሓነሁ ወተዓላ ኢሉ ድጸልአ ሰብ፣ እዚ ሰብ እዚ ኢማን ናቱ መሊኡ ኢሎሙና ነቢ ዓለይሂ ሰላቱ ወሰላም። كن مع الله يكن الله معك። ምስ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ኩን፣ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ምሳኻ ክኸውን እዩ። ሓደ ካብቶም ሳልሒን፣ ዓበይቲ ሳልሒን እንታይ ይብለና? أصلح ما بينك وبين الله يصلح الله ما بينك وبين خلقه። ኣብ መንጎኻን ኣብ መንጎ ረቢ ስብሓነሁ ወተዓላ ዘሎ ጉዳይ ኩሉ ኣዐርዮ፣ ረቢ ስብሓነሁ ወተዓላ ኣብ መንጎኻን ኣብ መንጎ ፍጡራቱን ዘሎ ጉዳይ ኩሉ ከዐርየልካ እዩ ይብለና። كن مع الله يكن الله معك። ምስ ረቢ ስብሓነሁ ወተዓላ ኩን ኣብ ኩሉ ጉዳይካ፣ ረቢ ስብሓነሁ ወተዓላ ኸኣ ኣብ ኩሉ ጉዳይካ ምሳኻ ክኸውን እዩ። ነቢ ዓለይሂ ሰላቱ ወሰላም እንታይ ኢሎሙና ኣብ ሓዲስ? من أرضى الله بسخط الناس፣ ንረቢ ስብሓነሁ ወተዓላ ደፍተወ ሰብ፣ እሞ ኸኣ ኣብቲ ፍቶት ናይ ረቢ ስብሓነሁ ወተዓላ ወላ ናይ ደቂ ሰባት ጽልኢት እንድሕር ደኣ ኣሎ ኮይኑ፣ ኣላሁ ስብሓነሁ ወተዓላ رضي الله عنه፣ ረቢ ስብሓነሁ ወተዓላ ይፈትወሉ፣ وأرضى عنه الناس፣ እቶም ፍጡራት ናቱ፣ እቶም ባሮት ናቱ ድማ ኩሎም ከም ዝፈትዉ ይገብሮም ረቡና ስብሓነሁ ወተዓላ። ومن أسخط الله፣ ንረቢ ስብሓነሁ ወተዓላ ዘቖጥዐ ሰብከ፣ برضا الناس፣ ንደቂ ሰባት ከሐጉስ ኢሉ፣ سخط الله عليه፣ ረቢ ስብሓነሁ ወተዓላ ይቑጥዓሉ ንዚ ሰብ እዚ፣ وأسخط عليه الناس፣ እቶም ደቂ ሰባት ከኣ ኩላቶም ከም ዝቑጥዑሉ ይገብሮም ረቡና ስብሓነሁ ወተዓላ። كن مع الله يكن الله معك። ምስ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ምስኡ ኩን፣ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ምሳኻ ክኸውን እዩ። ኮታስ ሓያት ናትካ ኩሉ كن مع الله يكن الله معك። ኣብ ኩሉ ጉዳይካ ምስ ረቢ ስብሓነሁ ወተዓላ ኩን፣ ረቢ ስብሓነሁ ወተዓላ ኣብ ኩሉ ጉዳይካ ኸኣ ምሳኻ ክኸውን እዩ። والسلام عليكم ورحمة الله وبركاته።